ሰላሙ ዓለይኩም። መበል 89 ደርስ ክንቀድሕ ኢና። الكلمات الجديدة፣ ሓደሽቲ ቃላታት። الكلمات الجديدة። ሕጂ ካብ ዝወሰድናዮ كلمات الجديدة እንታይ ኣሎ? أقلام። أقلام እንታይ ማለት እዩ? أقلام ፕሉራል ናይ ሓደ ማለት እዩ፣ ናይ ቀለም። أقلام። ቢሮታት። ቢሮታት። ሕጂ ርኢኹም፣ أقلام ከምቲ ቅድሚ ሕጂ ዝወሰድናዮ ናይ مدرس ኣይኮነን። مدرس እንታይ ወሲኽና ነርና جمع ክንገብሮ? ዋውን። ዋውን ኑን። مدرس مدرسين ነይሩ። ቀለም ግን፣ ቀለም ዋው ኑን ኣይወሰኽናን፣ قلمون ኣይበልናን። እንታይ ደኣ ኢልና? أقلام ኢልና። እዚ ካልእ ዓይነት جمع። እዚ እቲ جمع تكسير ዝበሃል። جمع تكسير irregular። Sometimes ኣልፍ ቅድሚኡ ንውስኽ፣ sometimes ነጉድሎ፣ ከከም ዝመጸካ ተቐበሎ ማለት እዩ። جمع تكسير። أقلام። ቀለም ነይሩ፣ ሕጊ ዘይክተል ሕጊ ዘይክተል ቃል تكسير። ማለት። By the way፣ تكسير ንምንታይ ኢሎሞ መስለካ? تكسير ኢሎሞ፣ ኣነ የንብብ ነይረ እቲ ናይ قواعد፣ ንምንታይ መጺኡ እዚ ሽም تكسير ዝበሃል? ካብ ምንታይ መጺኡ? ንምንታይ ተባሂሉ እዚ ሽም? ገለ ኢለ ምስ ደለኹ ኢሉካ፣ እንተ ደኣ ሓደ ዝኾነ ኣቕሓ ኣላትካ ወይ ጠርሙዝ ወይ ገለ ነገር ደርቢኻያ፣ እንታይ እያ ትኸውን? ትስበር ምሽ? كسرت። እዎ። ክትክሰር እንኮላ ወይ ክትስበር እንኮላ እንታይ ትኸውን? ዲፍረንት ካብቲ ዝነበረት ትኸውን። ወይ ትጎድል ወይ ፋሕ ትብል ወይ ኣብ ሰለስተ ኣርባዕተ ትምቀል ምሽ? ቅርጻ ትቕይር። ከምኣ ማለት ካብኣ ዝመጸ እዩ። እቲ ሓደ ዝነበረ ሽም ኣብ تكسير ክተእትዎ እንከለኻ ወይ ትውስኸሉ ወይ ይጎድል ወይ ኣብ ሰለስተ ኣርባዕተ ቦታ ከይድ፣ ካብኡ ዝመጸ እዩ تكسير። ከምቲ ትጽበዮ ሕጊ ተኸቲሉ ዝኸይድ ኣይከይድ። ኣይከይድን እዩ። በስ ትሰምዖ ወትርድኦ። ሕጂ ቀለም ነይሩ أقلام። ወቲ ጽቡቕ جمع تكسير ካብ ቁርኣን ብዙሕ ብዙሕ ነገራት ኣሎ። እቲ ቁርኣን እቲ ዓረብ ጽቡቕ ገይሩ ዝሕዘልካ። لأنه ዘይጠፍእ ረቢ ዝሰደደልና መጽሓፍ الحمد لله إلى يوم القيامة ንዒድ እቲ እምበር ብናይ ዓረብ ሓይሊ ተዝኸውን ብቐደም መጠፈት ነይራ لغة عربية፣ لكن ሓፍዚ ናይ ኣላህ ኣሎ። أقلام። ኣብዚ ኸ المصحف። المصحف። مصحف እንታይ እዩ? ሕጂ ወሲድናዮ ነርና ካብቲኦም ቃላት። المصحف። ኣነ ብኸምዚ ከይድ ኣለኹ። مصحف ቁርኣን? مصحف ቁርኣን እዩ። مصحف ክበሃል እንከሎ ኩሉ ሻዕ نقصد به القرآن الشريف، المصحف። المصحف። أنتم። أنتم ወሲድና ነርና። أنتم። ኣበይ ወሲድናዮ ነርና أنتم? ሕቶ ኣላትኒ፣ تفضل። ኡስታዝ። እዛ المصحف ዝበልካያ፣ مع إنه ብቋንቋ ዓረብ እንድሕር ኮይኑ መጽሓፍ ማለት እዩ፣ ግን ኣብ ምስልምና ግን ንምንሽሙ ጥራሕ ትፍቀድ ማለት እዩ፣ ንቁርኣን ጥራሕ። እዎ፣ መብዛሕትኡ مصحف ክበሃል እንከሎ፣ يعني يقصد به المصحف الشريف። ኦኬ፣ እቲ ምንሹ ማለት እዩ፣ ንቁርኣን ኢና مصحف ንብሎ። እዎ። ካልእ ግን كتاب ንብሎ። كتاب ንብሎ፣ የስ፣ أيوه። لأنه مصحف እንተ ደኣ ተባሂሉ፣ المعنى المعروف ኣብ ርእሲ ዝመጽእ፣ ቀልጢፉ ኣብ ርእስኻ ዝመጽእ ቁርኣን እዩ፣ مصحف። أيوه، شكرا። ወያ፣ المصحف። ኣብዚ ኸ أنتم፣ ኣበይ ወሲድናያ ነርና እዚኣ أنتم? ትዝክርዋ እንተኾይንኩም። أنتم ኣበይ ወሲድናያ ነርና? ክመልሰኩም ትዝክሩ እንተ ደኣ ምዝካር ኮይኑ፣ ኣብዚኣ እንሀለ፣ ኣብዚ እንታይ ወሲድና? ولا أنتم። أنتم ንስኻትኩም። እዎ፣ ኣብዚ ድማ ولا أنتم፣ ክልተ ሻዕ ወሲድናዮ፣ أنتم፣ أنتم። ንስኻትኩም፣ أنتم። ሕጂ እዚ أنتم ንባዕሉ ከምቲ أنت ማለት እዩ። أنت፣ أنت ምሽ ንብል ነርና? أنتم ድማ ካብቲኦም ضمير ናይ ግሩፕ እዩ። ግን أنت ንሓደ፣ أنت ንሓንቲ፣ أنتم ንስኹም ወይ ንስኻትኩም። أنتم። እንታይ ወሲኽና ኣብቲ أنت? أنت ዝነበረት ወይ أنت ዝነበረት ነቲኣ تاء ضمة ጌርና ሚም ወሲኽና። ኩሉ ሻዕ ሚም እንተ ደኣ ርኢኹም ምስ ዝኾነ ፕሮናውን ሚም፣ ሚም ናይ جمع እንታይ ሽሙ ምልክት እዩ። أنتم። ካብ أنت ንሓደ ሚም እንተወሲኽና ንስኹም። ካብ ንስኻ ንስኹም። أنتم። ኣብዚ ኸ ساعة፣ ساعة ማለት ساعة። ساعة። الكافرون جمع ናይ ሲንጉላር كافر ማለት እዩ። جمع እንተኾይኑ ድማ ዋው ኑን ንውስኸሉ الكافرون። ከምዚ مدرس مدرسون ንብል ዝነበረ። الكافرون። ኣብዚ ኸ ممحاة። ممحاة፣ ممحاة እንታይ እያ? ወሲድናያ ነርና ممحاة። مسطرة ومبراة ወሚም ሓ ተባሂልና። ሚም ሓ መደምሰሲ። ያ ሚም ሓ፣ ሚም ሓ ሓንቲ እያ። ሕጂ ሚም ሓ ንሓንቲ ነገር ሚም ሓ ንብል። ሚም ሓ። ኣብዚ ኸ የፍዓሉ፣ የፍዓሉ፣ ፈዓለ ይገብር ማለት፣ የፍዓሉ ንሕጂ፣ ሕጂ ዝገብሮ ነገር ማለት እዩ። የፍዓሉ። ዲን ሃይማኖት ወይ ዲን። ሲታር፣ ሲታር መጋረጃ ወይ ሲታር ከፊፍ ኢሉ። ያ ኣዩሃ፣ ያ ኣዩሃ፣ ያ ኦ ማለት እዩ፣ ናይ መፀዋዕታ ሓርፊ እዩ። ያ ኣዩ ሙናዳ ናይ ንፅውዖ ዘለና ደሚር ናይ ኣዩ። ያ ኣዩሃ፣ ሃ ከምዚ እስሚ ኢሻራ እዩ። ሕጂ ሰለስተ እዩ እዚ ሕጂ ዘሎ። ያ ኦ ማለት እዩ። ኣዩ ኣታ ወይ እቲ ንፅውዖ ዘለና ያ ኣዩ፣ ሃ እስሚ ኢሻራ፣ ያ ኣዩሃ፣ ያ ኣዩሃ ልካፊሩን፣ ኦ ዩ ዲስብሊቨርስ፣ ያ ኣዩሃ፣ ያ ኣዩሃ። ኩሉ ሻዕ ያ ኣዩሃ ትመፅእ እያ። ያ ኣዩሃ ለዚነ ኣመኑ፣ ያ ኣዩሃ ለዚነ ከፈሩ፣ ያ ኣዩሃ። ሕጂ ያ ንበይና ሓርፊ ንዳ፣ ኣዩ ሙናዳ፣ ሃ እስሚ ኢሻራ። ሕብር ኣብዚ ኸ ሕብር ኢንክ ማለት እዩ። ሱራ፣ ሱራ ብሲን እንተኮይኑ ሱራ ማለት ሱራ ወይ እንታይ ኢና ንብሎ? ቨርስ? ኖ፣ ቨርስ ኣያ። ሱራ፣ ሱራ፣ ሱራ። ምዕራፍ። ምዕራፍ ሱረት ልቁርኣን ምዕራፍ። ድሩስ ሓደ ናቱ ደርሲ። ዳ ራ ሲን ብደይ ዋው ደርስ ሓደ ደርስ ማለት እዩ። ድሩስ እዚ ሕጂ እንታይ ይበሃል? ጀምዐ ተክሲር እዩ። ከምዚ ኣቅላም ለኣኑ ዋው ኑን የብሉን። ከምዚ ሕጂ እዚ ዋው ኑን ጀምዐ ሙዘከር ሳልም ዋው ኑን ወሲኽና ኣሎ። እዚ ግን ካልእ ዓይነት ኢሬጉላር ጀምዒ እዩ። ድሩስ ደርስ ነይሩ፣ ዳ ራ ሲን ነይሩ፣ ዋው ወሲኽና ድሩስ ኮይኑ። ድሩስ። ኣልከሪም፣ ኣልከሪም፣ ከሪም ማለት ጀነረስ እዩ። ኣልከሪም ዘ ጀነረስ፣ ኣልከሪም ኣልፍ ላም ተወሲኽና። ተዕቡዱን፣ ተዕቡዱ ሓደ ንሓደ እዩ። ተዕቡዱን፣ ተምልኹ። ዒባዳ ትገብሩ፣ ተዕቡዱን። ተምልኹ፣ ተምልኹ። ተምልኹ፣ ኦኬ። ተዕቡዱን ዋው ኑን ተወሲኽና ናይ ግሩፕ ፍዕል እዩ ማለት። ዋው ኑን ኣብ ሽም እንተተወሲኹ እንታይ ይበሃል? ጀምዕ ሙዘከር ይበሃል። ዋው ኑን ካፊር ነይሩ፣ ካፊሩን ኮይኑ። ኣብ ፍዕል ግን ዋው ኑን ተዕቡዱ ነይሩ፣ ፍዕል ሙዳርዕ ንበይኑ ተዕቡዱ ነይሩ። ንስኻ ንበይንኻ ዒባዳ ትገብር ተዕቡዱ። ዋው ኑን ተወሲኽና ግን ንስኹም ዒባዳ ትገብሩ ማለት እዩ። ዋው ኑን ኣብ ፍዕል እንተመፅዩ ናይ ግሩፕ ፍዕል ምዃኑ፣ እቲ ናይ ሓባር ገስ ምዃኑ የረዳእና። ዋው ኑን ኣብ ፍዕል፣ ኣብ ሽም ግን ፕሉራል ምዃኑ እዩ ዘረዳእና። ኣያ ቨርስ ማለት እዩ። ኣያ ሱራ፣ ሱራ እዩ። ኣያ ግን ኣያ ቨርስ። ቁል ኣብዚ ሕጂ ፍዕል እዩ። እዚ እንታይ ዓይነት ፍዕል እዩ እዚ? ቁል ካብ ሰለስተ ፍዕል ዝበልናዮ ሓደ ካብኡ የፍዓሉ እንህለ፣ የፍዓሉ ፍዕል ሙዳሪዕ እዩ፣ ብያእ ስለ ተጀመረ። እዚ ግን ቁል ናይ ትእዛዝ እዩ። ፍዕል ኣምር። ፍዕል ኣምር እዩ። ንመጻኢ ነገር በል። ቁል፣ ቁል ያ ኣዩሃ ልካፊሩን፣ ቁል ሁወ ላሁ ኣሓድ፣ ቁል ኣዑዙ ብረቢ ናስ፣ ቁል ላ ኣምሊኩ ለኩም፣ ቁል፣ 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 ኩሉ ብቁል። ዩዛኪሩ ከምዛ የፍዓሉ ብያ ተጀሚራ ብደማ ዩዛኪሩ የፍዓሉ ፍዕል ሙዳሪዕ እዩ። ማዛ ወሲድና ነርና። ማዛ ማለት ናይ ሕቶ ናይ እስም እስትፍሃም ኢልና ነርና። ቅድሚ ሕጂ እንተ ደኣ ኣስተባሂልና ዝወሰድናዮ ብዙሕ እስም እስትፍሃም ነይሩ። ንዝክር እንተኮይና ሃል ነይሩ፣ ማዛ ነይሩ፣ ማ ነይሩ፣ መን፣ ኣይና፣ ከም፣ እዚ ኩሉ ዝወሰድናዮ ነይሩ። ካብኡ ድማ ማዛ፣ ማዛ ማለት እንታይ ማለት? ማዛ፣ ማዛ ቃለ ኣኒፋን እንታይ ኢሉ ቅድሚ ሕጂ ኣብ ቁርኣን ማዛ ኣሎ። ዓበድቱም፣ ዓበዳ ንበይና እንተኮይና እዚ ሕጂ ተዕቡዱን ፍዕል ሙዳሪዕ እዩ። ሕጂ ያኒ ዒባዳ ትገብሩ ኣለኹም። ዓበድቱም ግን ጌርኩም። ዓበድቱም ሚም እንተተወሲኽዋ ግን ካብ ዓበዳ ንበይና ነይራ ዓበድቱም ጌርኩም ወይ ዒባዳ ጌርኩም መጀምዕ። ወይ ድማ ብትግርኛ ኣምሊኽኩም ወይ ድማ ተገዚእኩም። ኦኬ፣ ኣምሊኽኩም ዓበድቱም። ኣልቁርኣን ቁርኣን እዩ። ቁርኣን፣ ኣልቁርኣን። ኣዕቡዱ እዚ ሕጂ እንታይ ዓይነት ፍዕል እዩ? ኣዕቡዱ፣ ኣዕቡዱ መን ይነግረኒ እዚ እንታይ ዓይነት ፍዕል እዩ? أعبد። እዚ ፍዕል ኣምር ኢልና قل በል ማለት እዩ። እዚ ኸ أعبد እንታይ ዓይነት ፍዕል እዩ ኢልና ምሽ ካብ ብኣርባዕተ ዓይነት ዝጅምር ድማ ብዳል ብደማ ዝውዳእ ዝተፈለየ ፍዕል ምዃኑ ተዛሪብና ነርና። أعبد እዚ ሕጂ ብያእ ጀሚሩ ፍዕል ሙዳርዕ ኢልና። እዚ ግን ብያእ ኣይተጀመረን ድማ قل ትእዛዝ ምዃኑ ንፈሊጥና እዮም። ኣብዚ تعبدون ፍዕል ሙዳርዕ እዩ ብታእ ተጀሚሩ፣ ግን ዋው ኑን ተወሲኽዎ ናይ ግሩፕ ፍዕል እዩ። ኦኬ፣ أعبد ፍዕል ሙዳርዕ እዩ ብኣለፍ ጅምር። ኦኬ፣ مبراة እንታይ مبراة? مبراة ሻርፕነር። መፅረብ። እወ፣ ሕጂ مبراة ጀምዕ ናታ እንተ ደኣ ክኸውን ኮይኑ ቶታል ዝተፈለየ مباري ጀምዕ ተክሲር ስለ ዝኾነ مباري ሚም ባእ ኣለፍ ራእ مباري። ممحاة ነይራ እዚኣ ممحاة እንታይ ጌርናያ? ممحاة ጥራይ። ممحاة ነይራ مماح مماح። እዚ ነቲ ዝኾነ ናይ ኣላ እስመ ኣላ ብልዎ እስመ ኣላ ዝኾነ ናይ ኢኩፕመንት ጀምዕ ከመይ ጌርና ከም ንጀምዖ ሕጊ ኣለዎ። ሕጂ ممحاة مبراة። الشريف እንታይ እዩ? شريف ካብ شرف ኦነርድ። الشريف شريف እንተ ደኣ ኮይኑ ሽም ናይ ሰብ ክኸውን ይኽእል እዩ شريف። الشريف ግን the honored شريف። ድማ ብትግርኛ ክቡር። ክቡር። الكريم the generous። الكريم ወይ ድማ ወዲ ዓበይቲ ዝበሃል ወዲ ዓበይቲ ክቡር። ክቡር أيوه الشريف። لكم እንታይ ኢልና እዚኣ ላም ኩሉ ሻዕ للغرفة ኢልና ነርና ዝከረኩም ላም للغرفة። ሕጂ كم ነይራ ንበይና ላ ኣትያታ እዚኣ كم كم ብكم ጥራይ እንተ ደኣ ኮይና كم ደሚር እያ كم ግን ላም ኣትያታ لكم እንታይ ኮይና ሕጂ? كم ንዓኹም። ንዓኹም أيوه። ኩሉ ሻዕ እዚኣ ላም እንተ ደኣ ኣትያ لكم للغرفة لكم ንዓኹም። كم ነይራ ላም ምስ ኣተወት لكم ኮይና። خفيف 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 ኦፖዚት ናይ ثقيل። ثقيل خفيف ላይት ثقيل ሄቪ خفيف። خفيف ፎኪስ ማለት። ፎኪስ። عابد عابد ነቲ ዕባዳ ዝገብር ሰብ እንታይ ንብሎ? عابد عابد عابد። ባርያ። عابد እዎ ሽም እዩ ማለት عبد ኢልና ግን እዚ عابد عابد ረቢ ዝዓብድ ሰብ عابد። زجاجة زجاجة ጥርሙዝ ኢልና زجاجة። الغرفة غرفة ሩም ማለት እዩ። الغرفة غرفة الغرفة። خلف ድሕሪት። لي لي ድማ እንሀለ እዚኣ ድማ ከምታ لكم እዚኣ እያ ኣብ መጨረሽታ ዝኾነ ነገር እንተመፅያ ናተይ ማለት እዩ። መሰለን ሕጂ كتاب ንበል كتاب እዚ መፅሓፍ እዩ። كتاب كتاب እንተ ደኣ መፅሓፈይ ክብል ደልየ እንታይ ክብል እየ? ያ ክውስኸላ እየ። كتابي መፅሓፈይ። ዝኾነ ያ ኣብ መጨረሽታ እንተመፅያ መፅሓፈይ። ሕጂ ከክንዲ كتاب ግን ኣብ ያ እንታይ መፅያ? ላም መፅያ። ላም ላም ድማ ከምዛ ዝበልናያ لكم كم ነይራ لكم መፅያ። لي እንተኮይና እንታይ ክትኸውን እያ? ኣብዚ كتابي መፅሓፈይ ነይራ እዚኣ ይ ናተይ ማለት እዩ። ኣብዚ ኸ لي እንተኮይና ኸ? ንዓይ። ንዓይ لي ንዓይ أيوه بالضبط። ሕጂ ላም ኩሉ ሻዕ لي لكم لي ንዓይ ምስ ሓርፍ ሓርፍ ምስ ያእ መፅያ لي ንዓይ። ሕጂ لكم لي። ሕጂ ዝታት መን ከንብበለ ይኽእል الكلمات الجديدة? ላ ናይ ግድን ከነንብቦ ኣለና ክንዝክሮ ኣለና። እዚ تفضل መን ይጅምር? ላ الصف الأول። ኣነ ክጅምር። تفضل። እንዳገለፅካ ብትግርኛ ነቲ ኦኬ። أقلام። أقلام። ቢሮታት። أيوه። ወታሽሚያ ድማ ሕራይ المصحف። المصحف። ኪታብ እዩ ግን ኣብ ምስልምና ግን ንምንሽሙ ጥራሕ እዩ ኪታብ መፅሓፍ ማለት እዩ ግን ኣብ ምስልምና ከዓ ንቁርኣን። أيوه። أنتم ንስኹም። أيوه። ساعة أو ወይ ድማ ወይ ሳዓ ወይ ድማ ሳዓቱ። ሳዓቱን ሰዓት ማለት እዩ። ኣልካፊሩን ከሓድቲ። እወ፣ ኣልካፊሩን። ሓደ ከሓዳይ እንታይ ትብሎ? ካፍር። ኣልካፍር፣ ኣይዋ። ሚምሓት መደምሰሲ። ኣይዋ። እወ፣ የፍዓሉ ይገብር ማለት። ዲን ሃይማኖት። ኣይዋ፣ ዲን ሃይማኖት፣ ዲን። ኦኬ። ሰታራ ሽሙ መጋረጃ። ሲታር፣ ሲታር። ኦ፣ ሲታር። ሲታር፣ ሲታር ሕጂ ከም ፕሉራል እዩ። ሲታራ እንተ ኢልካ ግን ኣብዚ ታ እንተ ወሲኽካ ሓንቲ መጋረጃ ሲታር፣ ያኒ ከም ጀምዕ ዝመጽእ ሲታር። ኣይዋ፣ ሲታር መጋረጃታት ማለት። እወ። ኦኬ። ያ ኣዩሃ ኣንቱም፣ ሒብሩን ቀለም። ሒብሩን ቀለም። ያ ኣዩሃ ኸ? ያ ኣዩሃ፣ ያ ንበይና እንታይ? እወ፣ ኦ ንስኻትኩም። ኦ ኣዩ ንስኻትኩም፣ ሃ እስሚ ኢሻራ። ኣዩ ሃ እስሚ ኢሻራ። ያ ኣዩሃ። ኩላ ብሓደ እያ ትመጽእ። ያ ኣዩሃ። እወ። ሒብሩን፣ ሒብሩን። ቀለም ወይ ሕብሪ። ሱረቱን ምዕራፍ፣ ምዕራፍ። ኦኬ፣ ምዕራፍ። ምዕራፍ ናይ መጽሓፍ ማለት። ኣይዋ። ወይ ድማ ቻፕተር ብእንግሊሽ ብልዎ። ኦኬ። ድሩሱን። ድሩሱን። ሓንቲ ካብኡ ኸ? ድሩስ ሕጂ እንታይ እዩ ድሩስ? ድሩስ ምን ማለት እዩ? ትምህርቲ። ትምህርቲ። እወ፣ ለሰን። ለሰን። ለሰንስ። እወ፣ ለሰንስ ወይ ድማ ንሓደ ኸ? ንሓደ እንታይ ንብሎ? ደርስ። ደርስ፣ ኣይዋ። ከምዚ ሕጂ ኣቕላም፣ ቀለም፣ ደርስ፣ ድሩስ። እወ። ድሩስ ትምህርትታት። ኣይዋ። ለጋስ፣ ለጋስ ብገንዘብ ማለት እዩ። ካብኡ ድማ ኣስማእ ኣላህ ኣልሑስና፣ ኣልከሪም፣ ካብቲ ኣስማእ ኣላህ ኣልሑስና። ኣይዋ፣ ከምዚ ዓብዱልከሪም ካብኣ መፅያ ማለት እዩ። ኣይዋ። ተዕቡዱን ትግዝኡ ወይ ተምልኹ። ኣይዋ። ኣዩሃ። ትግዛእ ተትኸውን ከ እንታይ ምበልካዮ ነርካ? እዚኣ ዋው ኑን መልገስካዮ ነርካ? እወ፣ ተዕቡዱ። ተዕቡዱ፣ እወ። ኣይ፣ ማሻኣላህ። ተዕቡዱ ጥራሕ ብጀካ እታ ዋው። ብጀካ ዋው ኑን፣ ኣይዋ። እወ። ኣዩሃ። ኖ፣ እዚኣ፣ እዚኣ መድ እያ። ኣዩሃ። ኣያ። ኣያ ወይ ኣየቱን ከም ድላይካ። ኦኬ። ኣያ፣ ኣያ ድማ ምንሹ ማለት፣ ኣያ ኣያ ኢና ንብሎ ብትግርኛ ከም ኣያ፣ እወ፣ ኣያ ብእንግሊሽ ቨርስ ብሎ፣ ኣያ ኣያ እዩ። ወይ ድማ ናይ ጓል ሽም ድማ ኣያ ሕጂ ይበሃል ኣሎ፣ ግን ኣያ ኣብ ቁርኣን ቨርስ እዩ። ኣይዋ። ቁል በል። በል። ዩዛኪሩ። ኣይዋ። የጽንዕ። ኣይዋ። ማዛ እንታይ፣ ዓበድቱም ኣምሊኽኩም ወይ ተገዚእኩም። ኣይዋ። ኣልቁርኣን፣ ቁርኣን ድማ ቁርኣን ማለት እዩ። ኣይዋ። ኣዕቡዱ የምልኽ ወይ ይግዛእ። ኣይዋ። ሚብራት መጽረብ። ኣሸሪፍ ክቡር። ክቡር። ወይ ወዲ ዓበይቲ። ኣይዋ። ለኩም ናትኩም። ከፊፋ። ከፊፍ፣ ከፊፉን ወይ ከፊፍ። ከፊፍ ወይ ከፊፉን፣ ፎኪስ። ዓብድ። ኣለፍ፣ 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 ኖ፣ ኖት ዓብድ ኣይኮነን። ኣለፍ፣ ዓብድ። ዓብድ። ዓብድ፣ ዋ። ዓብድ ዕባዳ ዝገብር ሰብ ማለት እዩ። ዝግዛእ፣ ዋ። እዋ፣ ዓብድ። ንባርያ ከማን ዓብድ ምሽ ይበሃል? እዋ፣ ግን ዓብድ ግን ብደይ ኣለፍ። ኦኬ። ብዘይ ኣልፍ እንድሕር ኮይና ዓብድ። ባርያ። እዋ። ብኣሊፍ እንድሕር ኮይና፣ ዓብድ እንድሕር ኮይና ከዓ ካብ ዕባዳ ዝመፀት። መግዛእቲ ዝገብር፣ ያኒ ንረቢ፣ ንረቢ፣ እዋ። ዘምልኽ ኣምላኻይ ማለት። እዋ፣ ዓብድ። ኦኬ። ዙጃጃ ጥርሙዝ። ጥርሙዝ። ኣልቁርፋ ክፍሊ፣ ክፍሊ ናይ ገዛ። ኸልፍ ድሕሪት። ሊ ንዓይ። ኣይዋ፣ ማሻኣላህ። وأجتاز السماء جلالا، فأزيد أسرى. راب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا. أسمو وأجتاز السماء جلالا، فأزيد أسراب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا. وأراقب الرحمن جل جلاله، وتقدست أسماؤه وتعالى، وأكون للوطن الحبيب مشيدا، أنمى إليه وأستفيض جلالا. وأراقب الرحمن جل جلاله، وتقدست أسماؤه وتعالى، وأكون للوطن الحبيب مشيدا، أنمى إليه.